እንቋዕ ብሰላም ጸናሕኩም ክቡራት ተኸታተልትና። ሎሚ ብዛዕባ ጻዕዳ ሽጉርቲ ኢና ክንዛረብ። ጥቕምታት ጻዕዳ ሽጉርቲ እንታይ እዮም? ጻዕዳ ሽጉርቲ ንመጀመርያ ግዜ ኣብ ሰርቢያ ከም ተረኽበ እዩ ዝእመን። ቅድሚ 5000 ዓመት ድማ ኣብ መላእ ዓለም ክዝርጋሕ ጀመረ። ጻዕዳ ሽጉርቲ ካብ ስድራ ሽጉርቲ ኮይኑ ከም መመቀሪ ጥራይ ዘይኮነ ከኣ ንጥዕናና ጠቕሚ ኣለዎ። ኣብ ቦታታት ቻይና፣ ግብጺ፣ ግሪክ፣ ሮማ ካብ ጥንቲ ይጥቀሙሉ ነይሮም። ጻዕዳ ሽጉርቲ ብጣዕሚ ብዙሕ ዓቐናት ሳልፈር ዘለዎ ኮይኑ ከምኡ እውን ፎስፎረስ፣ ፖታስየም፣ ማግኒዝየም፣ ዚንክ ኣለዎ። ቁሩብ ዓቐናት ቫይታሚን ኤን ሲን ድማ ኣለዎ። ሓደ ካብቲ ብዙሕ ጥቕምታቱ ድማ ክእለቱ ንምሕዋይ ረኽሲ ንከም በዓል ባክቴርያ፣ ይስት፣ ፋንጋይ፣ ፓራሳይት ዝበሃሉ ንከይፋረዩ ይኽልክል። ንሰዓል፣ ጎንፎዕ ይኽልክል። ንሕማም ኩርምቲ ግርጻንን ብምልኦም እውን ንረኽሲ ወይ ድማ ባክቴርያ ከይጥቅዑ ይሕግዝ። እዚ ድማ ክእለት ናይ ጸረ ባክቴርያ ስለ ዘለዎ እዩ። ንቁጥዐ ወይ ድማ ኣለርጂስ ኢሎም ዝጽውዕዎም ናይ ቆርበት ይኹን ካልእ ይኸላኸል እዩ። ካብ ናይ ጸሓይ UV ሬይስ ዝበሃል እንተላይ እዩ ዝኸላኸል። ብቐጻሊ ድማ ቆርበትና ንከይዓጥር ይሕግዝ። ግና ዳይሬክት ኣብ ቆርበትና ክንገብሮ የብልናን። እዚ ድማ ሆርሞን ካይቶጊኒን ዝበሃል ስለ ዘለዎ ንነብስና ቆርበት ከመስርሕ ይሕግዞ። ብቐጻሊ በሰላ እንድሕር ኣለና ቀልጢፉ ንክሓዊ ወይ ድማ ናብቲ ንቡር ክምለስ ይሕግዝ። ጸጉርና ንከይንበርሕ እውን ይሕግዘና እዩ። ብኸምኡ ኢና እውን ብዙሕ ሻምፖታት ወይ ድማ ኮንዲሽነር ብጻዕዳ ሽጉርቲ ዝተመስርሐ ንርኢ። ካብቲ ብዙሕ ጥቕምታቱ ድማ ንኮሌስትሮል ምትሓት፣ ንሽኮርያ የመዛዝኖ፣ ጸቕጢ ደም እውን ይዕቅን። ንሕማም ልብን ምክሳዕን እውን ይኸላኸል። ንጸላም ከብዲ እውን ካብ መርዝታት ከም በዓል ፈውሲ ባልዕ፣ ብከላ ከባቢ ወይ ድማ ኬሚካላዊ ብከላ የጽሪ። ንናይ ሓንጎል ወይ ድማ ኣእምሮ ቀልጢፉ ከይኣርግ ይሕግዝ። ናይ ምዝካር ተኽእሎ እውን የመሓይሽ። ጎናዊ ሳዕቤን ናይ ጻዕዳ ሽጉርቲ ብዙሕ ኣይኮነን። ሓደ ካብኦም ከኣ ጨና ናይ ኣፍካ ምቕያር እዩ። ካልኣይ ከኣ ጨና ናይ ረሃጽ። እንድሕር ኣብ ጥራይ ከብድኻ ንጻዕዳ ሽጉርቲ በሊዕኻዮ መንፋሕቲ ይገብረልካ እዩ። ዘይቲ ናይ ጻዕዳ ሽጉርቲ ክንጥቀም ከለና ናይ ደም መቕጠኒ ከኒናታት ከም በዓል ኣስፕሪን ወይ ድማ ዋርፋሪን ምጥቃም ክንውገድ ኣለና። ዓቐን ናይ ጻዕዳ ሽጉርቲ ንበልዖ ከኣ ሓንቲ ዓባይ ወይ ድማ ክልተ ንኣሽቱ ፍረ እየን። ዝበለጸ ድማ ቀርዲድና ብሓድሹ ክንምገቦ እዩ። ንሎሚ መሃርን ኣዘናጋዕን ኢልና ዘዳላናዮ ኣዕጋቢ ረኺብኩሞ ክትኮኑ ኣዚና ንምነ። ብዝመጽእ ክሳብ ንራኸብ ሰላም መዓልቲ።